ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደባት ግዜና ሎሚ ዕድማ ኣለኒ ዕድመይ ኩልኩም ትፈልጥዎ ኢኹም ኢለ ይኣምን ነቶም ብድምፂ ጥራሕ ክትፈልጥዎ ትኽእሉ ወይ ክትሰምዕዎ ትፅበዩ ዘለኹም ኣብ ኤርትራ ዘለኹም ተኸታተልቲ ከዓኒ ሳሙኤል ዕቑባ ይበሃል። ሳሙኤል ዕቑባ ክሳብ ሕጂ 3 መፅሓፍቲ ፅሒፉሎ ኣብ ሱዳን ከሎ ጎደና አንተርፕረነር ትብል ኣዝያ ፅብቕቲ መፅሓፍ ፅሒፉ ነይሩ። ሕጂ ካናዳ ድማ ቢትኮይን ከምኡውን ዘመን ቴክኖሎጂ ዝብላ 3 መፅሓፍቲ ፅሒፉሎ እንታይ ይሰርሕ ፍኮርስ ኩል ግዜ ይዛረብ ኩል ግዜ ይሕብር ኩል ግዜ ከዓ መንስያት ክስዕብዎ የተባቢዑ ሕጂ ግን ባዕሉ ንእሽተይ ብዛዕባ ንጥፈታቱ ክነግረኒ እዩ። ሎሚ ዝዓድም ኩሉ ምክንያት ግን ሓንቲ ምክንያት እያ። ኣብዚ ቅሩብ መዓልታት ሓንቲ ፅሕፍቲ ፅሒፉሎ ንሳት እንታይ ትብል ፈላጣትን ፍሉጣትን ዝብላ ርእስቲ ዝሃባ ሓፃር ኣርቲክል እያ ወይ ሓፃር ፅሕፍቲ እያ። ህዝቢ ዓለም ኣብዚ ሰዓት እዚ ኣብ ብዙሕ ቦታታት ንመሪሕነት ኣብ ዝመርፆም ሰባት መንጎ ፈላጣት ልሂቃን ብቁዕነትን ብቁዓት ሰባት ፍሉጣት ሰባትን ዝናውነትን ትሑት ብቕዓት ልዑል ዝና ዘለዎም ሰባትን ተቐርቂሩሎ ከምዚ ኢሉ ኣንፈቱ ንኸጥፍእ ዘኽእልኦ ከዓ እተን ዝዓበያ ኣፅዋር ናይዚ ዘመን ዝኾና ሜድያታት እየን። ሶሻል ሜድያ ደሚርካ ኣብ ገሊኡ ትስንብድ ኢኻ። መራሕቲ ሃገራት ተባሂሎም ብዛዕባ መሰረታዊ ኣምራት ናይ ቁጠባ ካብ ኣፍልጦ ሓራ ኮይኖም ክፀንሑኻ እንከለዉ ዝዓለም ክሳብ ክንዲዚ ድያ ናይ ሰርክስ ሰፈር ተቐይራ የብል። መፍትሒኡ ሓፋሽ ክነቅሕ ምፅዓር እዩ። ዝሓሸ ምርጫ ክመርፅ። እስኪ ከመይ ትድርኺት እዚኣ ንእሽተይ ግን ከዓ ዓብ መልእኽቲ ዘለዋ ፅሕፍቲ ክትፅሕፍ ክኢልካ እቲ ምክንያት እንታይ ክኸውን ይኽእል? እንታይ ስለ ዝተዓዘብካ? ያ ኣዝየ መስግነካ ጋዜጠኛ ሽሻይ መጀመርያ ብምቕፃል ኣብ መንጎ ፈላጣትን ፍሉጣትን ኦኬ ሕጂ እቲ ክልተ ዓይነት ርእየት ክንርኢ ንኽእል ኢና ማለት እዩ። እቲ ሓደ እንታይ እዩ? እቲ ፐርሰፕሽን ዝበሃል እዩ፣ ግንዛበ እዩ። እቲ ሓደ ከዓ ሪያሊቲ ወይ ከዓ ክውንነት ይበሃል ማለት እዩ። እሱ ከዓ እቲ ሓቃውነት ማለት እዩ ወይ ከዓ እቲ ሓቂ ገለ እዩ ማለት እዩ። ሕጂ ልክዕ እዚ ኣብ ግንዛበን እቲ ክውንነትን ወይ ከዓ እቲ ሓቃውነትን ዝበሃል ልክዕ ከም ምምሳልን ምዃንን እዩ ትፍልልዩ ማለት እዩ። ሰማይን ምድርን እዩ ማለት እዩ። ሕጂ ንሰባት ግን ደሲብ ክትገብሮም ወይ ከዓ ንሰባት እቲ ናትካ እስኻስ እንታይ ዓይነት ኢኻ ሲ ኣምሲልካ ልክዕ እንዳተዋሳእካ ገለ ክተእምኖም ግን ይከኣል እዩ ማለት እዩ። እዚ ሕጂ ነቲ ናቶም ፐርሰፕሽን ክተእምን ወይ ከዓ ነቲ ናቶም ግንዛበ ክተእምን ትኽእል ኢኻ ማለት እዩ። ልክዕ ከም ፍላጥ ኮንካ ከም ፍሉጥ ኢኻ ግን በቃ ብኡ ጌርካ ሸፊንካ ከም ፈላጥ ኮንካ ገለገለ በቃ ፖፑሊስት ትኸውን ኣዚኻ በዓል ዝና ገለገለ ኮንካ መወዳእቱ እቲ ናይ ደቂ ሰባት ሳይኪክ ወይ ከዓ ናይ ደቂ ሰባት ስነ ልቦና ናይ ደቂ ሰባት መትናዊ ሰራርሓው እናቱ ሕጊ ስለ ዘለዎ ንዝለመዶ ንዝተወለፎ ነገር ንዕኡ ስለ ዝፈቱን ንዕኡ ስለ ዘቕርብን ልክዕ እሱ ንሕግዘካ እሞ እስኻ ኣብቲ ቅድሚት ገለ ክትመፅእ ትኽእል ኢኻ ማለት እዩ። ብደረጃ ዓለም ኢና ንዛረብ ዘለና። በቲ ሓደ ወገን ከዓ እንታይ ኣለው? እዞም ፈላጣት ከዓ ኣለው ሜሪቶክራቲክ ዝኾኑ ፈላጣት ኣብ ብቕዓት ዝኣምኑ ብቑዓት ናይ ብሓቂ ገለ ኣለው ብስራሕ ብሞያ ብትምህርቲ ብገለ ብኩሉ ነገር ማለት እዩ። እዚኦም ከዓ ኣብዚ ናይ ፍሉጥ ናይ ምዃን ዓውዲ ኣብኡ ይፈሽሉ ወይ ቦታ ይስኡኑ ማለት እዩ። ብጣዕሚ እቲ ዕዳጋ ቶታሊ ዕፆ እቲኦም እውን ቱ ሳም ኤክስተንት ብጣዕሚ እንዳበሰልካን እንዳፈለጥካን ክትከይድን ከለኻ ከዓ ኣዝኻ ጥንቁቕ እንዳኾንካ ስለትኸይድ እንዳተሳቐኻን ኣዝኻ ጥንቁቕ እንዳኾንካን ከዓ ስለትኸይድ ከምቲ ፍሉጥ ሰብ ብዙሕ ተግባራት ኣይተወስድኒ ኢኻ፣ ብዙሕ ኣክሽን ኣይተወስድኒ ኢኻ ማለት እዩ። ሶቲ ዓወት ከዓ እንታይ ብዙሕ ተግባራት ምግባር ገለ እዩ ማለት እዩ። ሕጂ በቃ እቲ ምፍላጥካን እቲ ምብቃዕኻን ካልእን ተደሚሩ ተጠንቂቕካ ለሰይ እስኻ ሓደ ኮንተንት እንተዳ ኣብ ሳልስተ ሓደ ኮንተንት እንተዳ ትገብር ኮንካ
اتفلوت كا 30 كونتنت اب سالست انت داز قبر كوينو الجوريزم نوعو يمرص مالتي الجوريزم السو مور فيدز قبرو زلو نوعو يمرص نتناتو كونتنت تراي اب عالم كم زرقاح يخون مالتي سبات كا بقى يسعبو وقله حجي زبقى زي شجر زلو بعالم زي شجر زلو سبات كا يتاللو ياتبل تصحف مالتي يا نابانا ناب إيرتراوان دحر متينا نعاون زصقمني ወይ ከም ብድሆ ዝሓስቦ ነገር ኣሎ ዝበዝሕ ግዜ ኣብ ሓደ ዓውዲ ዝተማሃሩ ሰባት ይደሊ ንቐለመት ከቕርቦም እንድሕር ኮይነ ወይ ቀዲመ ዓውዲ መርፅ ቀዲመ ዛዕባ መርፅ ወይ ከዓ ቀዲመ ሰባት መርፅ ዝተፈላለየ ግዜ ዝተፈላለየ ሜላ ይጥቀም እቶም ኣብቲ ዓውዲ ብቕዓት ኣለዎም ዝብሎም ረቑሐ እንድሕር ተወኪሶም ብዙሕ ግዜ ክብል ይኽእል እየ ፈቃደኛታት ኣይኮኑን ፈቃደኛታት ዘይኮኑሉ ምክንያት ብዙሕ እዩ ዋላ ብዙሕ ምክንያት እንተነገሩኒ ኣነ ኣይቅበሎን እቲ ምክንያቱ كل جزء يقولون حدا معلتي حزب أبين يركم ما ينفلتكم من تبلكم تاخذوا بليهم يزبلوا ندحر ده بقعت كا بب جزء نحر زين أبارك كايو نتحزب جوانا يخا تحزبون عخا جوانا يزخون زلوا أبكن النسخة نتبوتها تشوفونه يبلون كالو سبات معلتها والزارو سبات يشوفون ولو نتبوتها ولو نتبوتها يقول أسرو ولو نتني أمرنا يتسب سلسلة صباح نجوه أبتي قرب زخرنا يتسب زموزو توم معلتها والزارو زلوا سبات يوم سلازم تشوفون كزارو حلفنا قديتنا لكم كلهم كله تسوون خميات بزحيو تاز قبرو خام هدامية حجي بزي خاتن كيف كان نعي تصحفتي زي ما سقطت نمون على لون كناس في حزم رأسكم مالتي حجابير ترى أنت مسي خاخي خمسة خما يتعذبون سخا ولا كالت تعذبتي زلكا ذا سيم كومي حجي نحنا برول هذا هاسي لنا سخا أنت أيو تي برهان الله هذا برهان الله بعلم هذا أبرهوت الله إنلايتمنت الله سخا تمرت بحال مالتي تمرتي ويكا فلتت قلي بحال ناي بحاكي أمونغو زي حجي زولو نابنسي هذا أمونغو زناي حجي إيلون ماسكن أمونغو تقدمي 10 عامت زنبر إيلون ماسكن سي سوري أمونغو تقدمي 10 عامت زنبر إيلون ماسكن انتاي فللي يالون تدايل كانسي ناي فلتت فللي زولو مالتي ناي فلتت إذا حج زولو إيلون ماسك بزعبا نيورال لينك فلتيو بزعبا فيزيكس ناي سبيس اكس فلتيو وقال حجي لك عبانا خا السو هاسيال لنا تمرتي كم تزدله استمهر ميلينيال يخون جنزي يخون كم تزدله تمرتس اي رخبنان مالتي تمرتي اي بزو حي رخبنان بمنصرو خا انت داته زي تمهيرك خا نغرات ولا تششاي تنجرا قال ولا بكبابي خان كله ناتو مزماد ندي مهازنت مالس نايتب كبابي خازولو نغراس مزماد مالتي نعو زاميت كا حدا مهرتي حدا غلغلوت غلغله تفطر بمولو ساعات سب كبابي خالو بمولو ساب كبابي خايزولو نعو يخا تزامدو مالتي حدش نغر اب تحت صحاي حدش نغر يلن مالت انتاي مالتي نتب كبابي خازولوس بتمرتي اخا تقيروم بر زخونه كال كل نغر ايكونن كاب اندروميدا جالاكسي تمصو نغر يلن كاب اندروميدا جالاكسي تمصو فولي نغر يلن مالتي اجن حنا بمنصرو بزمنصر زي اباناون زي شجر زي رايو ግን ቀንዲ ቶምናትና ለሰይ ቶምናትና ብቋዓት ሜሪቶክራቲክ ዝኾኑ ሰባት ዘይመጹሉ ምክንያት ግን ንሕና ሓላፍነት እንበር ስልጣን ክንቦም ስለ ዘይንደሊና ማለት እዩ ሪስፖንሲቢሊቲ ከተሰክሞ ትደልና ሓደ ሰብ ስልጣን ግን አይትቦን ይኻ ሪስፖንሲቢሊቲ ብዘይ አውቶሪቲ ወላ ሓንቲ አይደልን ይሱኻ ማለት እዩ ስለምንታይ ሞ ከምኡ ክስታይ ይገብር ሓላፍነት ተሰክሞ ኣለኻ ኦኬ ሓላፍነት ንዓ حجزنا نعاهم زجلجلة تقولوا لها أوكي سلطان كتهوجو ديها فلتاتو كافل كنمتى في قضية زي كون تي ناتو فلتات ناتو حبريتات ناتو بتمرتي بسعر زروخو بوسي تحاتيتو ككافل عند حركي إلو زي من قد زي بزح من قدي وإذا أنا قرزي بزح من قد تخفتيها حدث بحنا نقول سلطان نخركب وكأب سلطان تحجزوها عند حدا السوق إلهم جن ولا أب سلطان كيبوس أبتا حبريتها مهاب أبتا فلتات مكفل عند حدا بخيرهم كم يجرم تخلي درجة خبص حوام مخلو يلون كبتي أبتي عالم كله نبتي أبناتهم عالم علو بايزو يحجب زي أخت حزاز لك أبناتهم عالم علو ودسب بفترته ودسب أجيب فولي كمز مل آخران زخون سبات كل خنا متصاي كنا عندنا سبات عندنا ودسب بفترته بpunishment and reward زي تخبب عينة هيوتي زولوي بسلماتن نقطعاتن حجب زعوا سلماتين هنزارب نودسب
انت دا ازغون سلمات زي تهبو خونكا اي سرحالكاني زي نورمال سبسي سوسعودي يا سوسعودي سب سمعتاوي دي هو سمعتاوي سنه لبونو وقال ملأخ قال يكون مالتي سلازنا حدا سب ريسبونسيبيليتي راهيبكا ويكا حلفنت راهيبكا نعغم زجبر ابر كتبلون كلها او سناتي ربح انتاي زبلكا ناي ربح فطور يود سب ناي ربح انسساي ناي ربح فطور كابيتاليستي انا نحنا بتفطرو ناسي دك سبات وي ار بورن كابيتاليست رئيس مالاوينا خنفطرن كلنا مالتي نعيسخا كمز جبر تراغيركا صبوق اغلغلوت تجبر ኣለኻ ترايلكان اوكي ناتي ربحو انتاي يخبلك يا مالتي مخنياتو ربحه فليطه انا خابت حماقن صبوق تفلطومس بليعه فلطت مالتو سي اتي اسو تفلط مو تي ناتكان تا اگداسي تحطو تحاتت انتايو تناتي او ربحه تبل مالتي تربحه سلطان قلمله معرقات قلقله مالتي ايكونكم جن ولاو نت ريكوغنيشن نبعلو افلطو مهاب نبعلو اسون ربحاي مالتي سلازي زوم سبات زياتو ابناتهم هيوت አሉ ابناتهم هيوت حداروم አሎም بتعم ጽቡቅ ስራሕ ሰርሕዮም ሶምሲ they are winning ከምዚ ብዙሕ ሰብ ሕጂ ኣዚና ማሕበራውያን ስለ ዝኾና ደቂ ሰባት ኣቤሎ ገለገለ ኢሉ ክስታይ ክኸውን ይኽእል ክድርበሽ ይብሉና ኣብ ህይወቶም ጽቡቅ ጌሮም ስርሖም ሰርሕሉ ፕሮፌሽናልስ እዮም ኣብ ናይ ካልኦት ሃገራት ምብልጻግ ዳ ኮይኑ እምበር ኣብ ጽቡቅ ዝኾነ ጽፍሕታት ዘለዎ ማዓት ኤርትራውያን ኣለዉ ማለት እዩ ኣብ ካልእ ሃገራት ስለዚ ኣብ ህይወቶም ጽዑታት كانت أبزيا زلا ناتهم حزبي أبينا كنت تطلع ناب مقالنا يتي حزبي زلو كنت تأتي خاخر أخلوخه أبت زلو بتطري كوينم سوق قبلو يجيب بعديو يتي سامز فلتو بمزنعات خون خل بزرابة خون خل بصحف خون خل نايمك فالكه قديت خنقول ولا تزيد فرنا حلفنا يبلو من ديو مرت بحد هذا وجن سل زل خاطري يتخالوا دعنا وخلو سوق مبالكه مالس يجيب بعديو ترى دي خاني بتبروز اللي خاني اتخالق وجن كأ نتي سامكو شوفون وزن ورم بوتا خايش شفنا له يا حجي ابت حدا بوتا مهلا وطراي نت حدا بوتا مرسع ويكا بزعبات حدا بوتا بزعبات خالق وجن زي مقداسك بعلو حسايا يبلون ديو نحن حجي كم كنت الناس كم فولي كرقدو اي قبقون مالت كله زبزح مهور هبتام فلات ببقجام خبرك تولو زقبقو دو اي كونن يا نفسي زبل جزيدي مالسي السخاء حزبخا اندا توارد خلو تخبر ديخا كابزها غير زي مصين تلكاي مهور يخا بروفيسور يخا على درجه بصح تخلي خابتام تكون تخليخا كن كابزاز تواردت هاجر كابزي حمق نابرو زحلف زلو حزبي مصيخا اندحركين كمو بين خاصه خبر مخانكا بين خاصه فلات مخانكاسي كمي سنسيب ولا حنت عقبتها يفطر له يا بس مقان زي ازري زلو انا حجي تهزب ندحر دا مسرو زي هاللي خوينو نسخه بحده زبلت صقبوتا مهلاوكا دحري خاز قدف كام سدرا بيت دحري خاز قدف كاي بيتسبسي اي قنزو كانديو ناتي حتوس يا حجناوي ناخذ مص اوكي تبلا لها حجي نحناسي انتاينا محبراوي عندنا ولاس دليت حقي نحناسي كمزي سوشالست دينا ويكا بحبار محبراويان بحبار بقى نحبر تراي قليلنا نخيد حبرتسب دينا درجان قحاتنا حجة عقلنا سخاونا بتو حبرتسب سلازل هويس دليت حقينا حقاويانينا فاكت بزي قدس فاكت اتحقي حيزولو سبس ولاهم بينو يخونسي تتقون بالعينات سبات دينا ولاس كنا حبر تراي ندل سباتين اوكي سلازل خومن تدا خوينو زوم سبات لسي زفلطو مويا حبرتسب ببوليتيكا كبلصغالو بتكنولوجي كبلصغالو بقطبا كبلصغالو ناي قطبا حق زفلط ناي تكنولوجي حق زفلط ناي فلسفنا حق زفلط ناي قصر حق زفلط ناي جيولوجي حق زفلط زيومو ندليوهم كتبلن كلخاسي انت دقا بحبر كونكا نو نحنا بزي اطراي نحبر الكا انت دقا محبراو طراي دلاي حق زي كونسي ترو سيكر دينا نحنا ولا سوشال انيمال سينا انتاينا نحنا دليتي ناي حقي ندلينا ولاس ابز حجي حفشاو ناتنا طراي زي كونه اوفرول محبرسب عالم كحبر يدا ازلمبر حقي يمصا ايمصا بزح ጉዳይ يكون مالتي كحبر يزل كمزي كنصلي زيدل مالتي كمزي الينيت كتغبرو ايدلني كنصلي زيدل امبر بحبار كوينو ولا بحاسوت قال خنبر يرز اوكي ولا حنتي كنبر خيلي مالتي حجي
نزيوم تبلوم زلخا أنا حجسي بعقمي زفقدو لسي contribute قبره مالسي أبتناي تكنولوجي أبتناي فاينانس قلقلو مالتي Ja. ውፅኢት ኣለዎ ዶ እዛ ኣነ ዝገብሮስ ውፅኢት ኣለዎ ዶ ናይ ብሓቂስ ውፅኢት ኣለዎ ዶ እንተ ደኣ ኢለ I don't know 0.001% እዩ ምክንያቱ እሱስ ከምዚ ነቲ ብዙሕ ዓይነት ሓቅታት ከሰላስልን ከኸይድን ሓዚሉ ከኸይድን ዘኽእል ሕብረተሰብ ዘኽእል ስልጣነ ምፍጣር ንባዕሉ ካልእ ገድልናይ ማይት ዓመታት እዩ ሕጂ በዚ መንፅር ከኣርዮ ማለት እዩ እንተ ደኣ በዚ መንፅር ሪኢኻ ሽዑ እዞም ምስ ወፁ ሽዑ ሓንቲ ጌጋገለ ምስ ተጋገየ ምሁር ደንቆሮ ምሁር ገለ ነይበሎም እዚኦም ገለ ኢልካ ሽዑ ንዖም እንታይ ማለት እያ እዚኣ ሕጂ ብሓባር ንኹን ኣብዚ ንዖም ግን ንነፅሎም ዓይነት ኦኬ ከምዚ እንዳበልካዮም ሓላፍነት ክተሰክሙ ማይትኽእልኒ ኢኻ ሽዑ ሪስፖንሲቢሊቲ ንትህቦ ሰብ ስልጣን ከዓ ትህቦ ኢኻ እሳታ ናይ ሰብ ፍጡር ሪዋርድ ይደሊ ሰብ ማለት እዩ ናይታ ትህቦ ሕጂ ንዖም ጥራይ ኮንካን ትወቅስ ኦፍ ኮርስ ክውቀሱ ይኽእሉ እዮም ነቲ ሓፋሽ ከዓ ደረጃ ንቕሓቱ ኣብ ምብራኽ ክትሰርሕ ትክእል ኣለካ ከም ዘድልይዎ ብዙሕ ዓይነት ዕኑድ ከም ዝኾነ ንሓደ ስልጣነ ዘቐፅሎ ኢልካ ኣብኡ ከዓ ክትሰርሕ ኣለካ ማለት እዩ እወ ኣብ ተመሳሳሊ ግዜ ግን እቶም ብፍላይ በዚ ዘሎ ግዜን በቲ ስኻውን ዘበገስካዮ ፅሑፍን ናብኡ እንድሕር ተመሊስና ኣብቲ ዘሎ ግዜ ከዓ እንድሕር ርኢናዮ እቶም ዓብለልቲ እቶም ኣዝዩ ክሰምዖ ጥዑም ከም ሓሳብ በዳህ ዘይኮነ ሉምሉም ኣብቲ ዝቐረበ ክፋል ናይ ስምዒት ድኽብሎ ወይ ናይ ተሓሳስባ ድኽብሎ ኮፍ ኢሉ ድርኺት ዝፈጥር ነዚ ዓይነት ሓሳባት ዘሰላስሉ ነዚ ዓይነት ሓሳባት ደጋጊሞም ዝዛረቡ እዮም ዝስምዑ ደጋጊሞም ከም ዝበልካ ናይ ወልፊ ነገር ኣሎ እቲ ወልፊ ንባዕሉ ኣዝዩ ረቂቕ ይኽሪኦ ከለኹ ሕጂ ኣብ መስተ ኣብ ዝብላዕ ኣብ ካልእ ጥራሕ ዘይኮነስ ኣብ ዘረባ ከማንሲ ወልፊ ዝፈጥር ወይ ወልፊ ዝፈጥር ወይ ወልፊ ኮይኑ ዝቕፅል ኣሎ ክሪኦ ከለኹ ኣነ ሕጂ እዞም ዓይነት ሓሳባት ዘቕርቡ ሰባት ተሰማዕቲ እዮም ተኣመንቲ እዮም ክቡራት እዮም ከዓ ተደለይቲ እዮም ከም ዝበልካዮ ፍሉይ ሓሳብ ያቕርቡን ዘለዉ በዳሂ ሕቶ ወይ በዳሂ ሓሳብ ያቕርቡን ዘለዉ ጥራሕ ሰብ ዝፈትዎ እቲ ሰብ ዝደልዮም ዘቕርቡ ዘለዉ ሕጂ እንድሕር ደኣኒ እቲ ሰብ ከዓ ነዞም ሰባት እዚኦም ዝፈትዎም ኮይኑ እቲ ሓደ ሕጂ ተወሳኺ ሓይሊ ክህልዎ ኣለዎ ማለት እዩ ተወሳኺ ዓቕሊ ክህልዎ ኣለዎ ማለት እዩ ተወሳኺ ፅንዓት ክህልዎ ኣለዎ ማለት እዩ ኖ ካብዚ ኩሉ ዝበሃል ዘሎ እዚ ዓይነት ሓሳባት እውን ጥቕሚ ኣለዎ ዝብል ዝተፈለየ ሓሳብ ሒዙ ተመፂኡስ ፅንዓት ይሓቶ እዩ ሓይሊ ይሓቶ እዩ ዲስፕሊን ይሓቶ እዩ እዞም ኩሎም እንድሕር ዘይሃልይዎ ዝተፈለየ ሓሳብ ሒዙ ጥራሕ መፂኡ ክዕወት ኣይክእልን እዩ ምክንያቱ ሓደ ወገን ዓብ ላዕሊ ኮይኑ ይኸይድ ስለ ዘሎ ማለት እዩ ሕጂ እንድሕር ዳ ሪኢኻዮ ብዝናትና ግዜ ና ዘለናዮ መድረኽ ከም ዝብለካ ዘለኹ እዞም ኣካላት እዚኦም ዓብለልቲ እዮም ብዙሕ ሰብ ሰምዖም ብዙሕ ሰብ ከዓ ይከታተሎም እዩ እቲ ሓደ ወገን ግን ይዓኒ ኣሎ ሕጂ ፍልጠት ዘይብሉ ጥራሕ ጥዑም ስለ ዝዛረበ እንድሕር ክመርሓካ ትፅበለካ ኮንካ እንታይ ዓይነት መፃኢ ክህልወካ ማለት እዩ ኦፍ ኮርስ ሕጂ እንታይ ኮይኑ ከምኡ ይኸውን ኣሎ ሕብረተሰብና ኢልካ እንተ ደኣ ሓሲብካ ገለገለ ነገራት ኣለዉ ሓደ መጀመርያ ኦቨርኦል ኣብ ሕብረተሰብና ጥራይ ዘይኮነ ዋላ ብሲቪላይዜሽንስ እንዳረኣኻዮም ክትከይድ ከለካ ኩሎም ክተፅንዖም ኣለካ ሲቪላይዜሽንስ ሮማን ሲቪላይዜሽን ክተፅንዖ ኣለካ ክንደይ ዓመት ነይሩ ብኸመይ ተፈጢሩ ብኸመይ ኣዝዩ ሓያል ነይሩ ብኸመይ ከወዲቑ ፐርዣን ሲቪላይዜሽን ከምኡ ክተፅንዖ ክትክእል ኣለካ ካልኦት ሲቪላይዜሽንስ እንዳፅናዕካዮም ክትከይድ ክትክእል ኣለካ ፍሉያት ዓይነት ፍጡራት ኣይኮንና ንሕና ከም ሰባት ኢና ስለዚ ካብኦም ንምሃር ንሶም ከምኡ እዩ ማለት እዩ እቲ ሲቪላይዜሽንስ ናይ ደቂ ሰባት ዳርጋ ተመሳሳሊ እዩ ማለት እዩ እቲ ምክንያቱ እቲ ኔቸር እቲ ዲኤንኤ ናይ ወዲ ሰብ ሓደ ስለ ዝኾነ ማለት እዩ ሕጂ መጀመርያ the reason ከምዚ ዝኸውን ሰባት ብነብስና ሁክያት ኢና ብነብስናስ ሁክያት ኢና ስለዚ ካብ ሓደ ከማራምር ወይ ከዓ ከፈትሽ ወይ ከዓ ነቲ ሓቂ ዘሎ ወይ ነቲ ናትካ ሓቂ ንባዕሉ ማለት እዩ ካብ ኣነሲ ካብ ናይ በቃ ስኻሲ ሳሜ ላብ ከምዝን በቃ ወዲቕካ ኢኻ ለሓንቲ ዋጋ ይብልካን ካብ ዝብለኒ ሰብ ሓደ ዝቕሽሸኒ ወርቂ ዝጠምዓኒ ሰብ ክሰምዖስ ደስ ይብለኒ I don't know ህኩያት ስለ ዝኾንና ገለ ማለት እዩ እምበር እሱ ተሓቂ ዝነግረካ ሰብ እሱ እዩ እቲ ናይ ብሓቂ ሰብ እሱ እዩ ንዓኻ ክትልወጥ ምክንያት ዝኾነካ ስለዚ
ሓደ ሪዝን ሰባት ማሕበራውያን እምበር ሓቃውያን ኣይኮናን እዚኣ ሓዛ ማሕበራውያን እምበር ሓቃውያን ኣይኮናን ትሩ ሲከርስ ኣይኮናን ንሓቂ ንፍትሽ ንሓቂ እንደሊ ይኮናን ውሕዳት እዮም ቶም ንሓቂ ዝደልዩ እሶም ከዓ እቲ ሕብረተሰብ እንዳነፀሎም እንዳቀተሎም ካብ በዓል ሶቅራጦስ ጀሚርካ ገለ ከምኡ እዩ ማለት እዩ ሰብ ከምዚ ሓድሽ ነገር የለን ማለት እዩ ማሕበራውያን ምዃንና ሓቃውያን ዘይምዃንና ካልኣይ ትህኪት ማለት እዩ በቃ ጥዑም ገለ ሰላም ኣሎ ገለ ፋን ገለ 24 ሰዓት ፋን ከቢድ እዩ ብጣዕሚ ከቢድ እዩ ህይወት ሲ ከምዚ ገለ ቁም ነገራት ኣለዋ ከምዚ ሓላፍነት ኣለዋ ዕዮ ገዛ ኣለዋ ገለ ግን ትህኪት እንተደኣ ሃልዩ ኮይኑ ትጥዑም ጥራይ ክትሰምዕ ትደሊ ገለ ወይ ከዓ እቲ ቀሊል ክትርድኦ ትኽእል ንዓኻ ወይ በቃ እሱ ኣለና ብድሕሪኡ ተስፋ ምቁራጽ ኣለና ተስፋ ምቁራጽ ሕጂ ዘለናዮ ኩነታት ብሓቂ ከምዚ ረእዮ ኣስተውዕለሉ ገለ ብሙሉእ ገለ ያ ፌል ሶሳይቲ ወላ ሓንቲ በቃ ብሙሉእ እንተዳሪኻ ተስፋ ዝቁርጽ ነገራት ጥራይካ ትርኢ ማለት እዩ ብቴክኖሎጂ የለናን ብቁጠባ የለናን ብፖለቲካ ዋላ አይ ዶንት ኖ ከመይ ምዃኑ በዓል ሞያ ክስታይ ይገብሮ ክእል እዩ ብትምህርቲ ምናልባሽ ኣብዚ 20 ዓመት 10 ዓመት ገለ ጌርና ኦኬ ኣብዚ ናይ ትምህርቲ ዕድላት ዘለዎ ቦታ ገለለና ኦኬ ኣብዚ እንታይ ኤክስኪውዝ ክትገብር ትኽእል ሕጂ ረዮ ኦኬ ኣብ ዓድና ትምህርቲ የለን ከምዚ የለን ክትብል ትኽእል ኢኻ ኣብዚ ግን 10 20 ዓመት ጌርካ ኣለኻ ለውጥ ምፂኻ ask yourself ንነብስኻ ተሓታ ክትክእል ኣብዚ ኮሳሚ እቲ ኣብ ኤርትራ ትምህርቲ የለን ዝብል እውን እስኻ ኣብ ኤርትራ ተማሂርካ ካልኦት ሰባት ኣብ ኤርትራ ዝተማሃሩ ኣብ ኤርትራ ተማሂሮም ኣብ ዝለዓለ ናይ ሃገራት ወይ ከዓ ናይ ምዕራብ ሃገራት ዝሰርሑ ኣለዉ ኣብ ኤርትራ ተማሂሮም ሰሪሖም መንሱ ኣብ ኤርትራ ተማሂሮም ድሕሪ ባይታ ሒዞሞ ብኤርትራ መፅኦም እዮም ኣብ ደገ ዝሰርሑ ዘለዉ ሕጂ እውን ዝመሃሩ ኣለዉ ብልክዕ እዩ እቲ ዘሎ ትምህርቲ ካብ መንግስቲ ነፃ ኮይኑ ባዕሉ ርእሱ ዝኸኣለ ክኸውን ነይርዎ ኦፍ ኮርስ ከምኡ ክንብል ንኽእል ኢና የለን ትምህርቲ ምባል ግን ንባዕሉ ካብ ክውነት ዝረሓቐ ኣነ ክሪኦ ከለኹ ክንደይ ምሁራት ካብ ኤርትራ ወፂኦም እዮም ክንደይ ተማሃሩ ኣለዉ ብኤርትራ ሕጂ ኦፍ ኮርስ ብዘይብኡ እምበኣር ኣብ ኤርትራ ትምህርቲ የለን ተባሂሉ ሰብ በቲ ዝኣምነሉ ወፂኡ ኩልና ወፂና ከም ዝበልካ ክንመሃር ንኽእል ነርና ኢና ኣነ ኣብ እስራኤል 2 ኣብነት ተጠቕሰልካ እየ ኩሉ ስደተኛ ክመሃር ይኽእል ኣይነበረን ልክዕ እዩ ዕድል ኣይነበረን ልክዕ እዩ 2-3 ተምሃሮ ግን ተፀሚሞም ዲስፕሊን ገይሮም ዝለዓለ ትምህርቲ ዝተምሃሩ ሰባት ፈልጥ እየ ኣብቲ ትምህርቲ የለን ዝበሃል ዝነበረ ዓለም ማለት እዩ ተረዲኻኒ ሕጂ ኣብ ደገ ዘሎ ከዓ እንድሕር ሪኢኻዮ ኣብ ማሕበራዊ ሚድያ ዝውዕል ዘሎ ድዩ ዝበዝሕ ነቶም ዝፈትዎም ሰባት ክሰምዕ ዝውዕል ድዩ ዝበዝሕ ዋላስ ክመሃር ዝውዕል እዩ ዝበዝሕ ከም ዝበልካዮ ዕድል ዳ ኣለዎ እንዲ ተኾይኑ ዳ እሞ ዘይመሃር እወ ወልፊ ከዓ ኣሎ ማለት እዩ ሙሳ ራብዒቲ ማሕበራውያን እምበር ሓቃውያን ዘይምዃንና እቲ ተስፋ ምቁራጽ ኣሎ እቲ ትህኪቱን ወዲ ሰብ እውን እቲ ትጉህ ውሑድ እዩ እቲ ክምርምር ከብል ገለገለ ዝደሊ ውሑድ እዩ ራብዓይ ከዓ ወልፊ እዚ ሕጂ እቲ ኒውሮሎጂካል ስትራክቸር ናይ ወዲ ሰብ ማለት እዩ ንሓደ ሰብሲ ስቶክሆልም ሲንድሮም ዝበሃል ሓደ ክስታይ ምሻ ኣሎ እንተደኣ ነቲ ደጋጊምካ እንተደኣ ዓፂኻ ዶክትሪኔት እንተደኣ ጌርካዮ ሙግሳም እንተደኣ ኣክሲምካዮ 3 ወርሒ ገለ ሓደ 9 መዓልቲ ኣግሱሞ ዶክትሪኔት ግበሮ ስቂልካ ሓበሬታ ሃቦ ብሓሙሽ ህዋሳቱ ሃቦ then it's over ብድሕሪኡ ዋላ ካውፂኻ ሓራይ ኸልካ ሓራይ ከውኒ ምክንያቱ ኒውሮሎጂካልሲ ኣዝዩ ሓያል ዝኾነ ቁኖ ኢኻ ኣብ ርእሱ ፈጢርካሉ ዘለኻ ኣብ ሓንጎሉ እዚ ሕጂ ኔቸር ናይ ወዲ ሰብ ፍሪ ዊል የብሉን ነፃ ሓርያ የብሉን ወዲ ሰብ ነፃ ሓርያ ገለገለ ዝበሃል ሓስወት እዩ ወዲ ሰብ ሕጊ ኣሎ ናይ ፊዚክስ ኤንድ ባዮሎጂ ሕጊ ኣሎ ዝገዝኦ ማለት እዩ ነቲ ደጋጊምካ ዝሃብካያ ነገር ንዕኡ እዩ ከም መስተጋብር ገይሩ በቃ ንዕኡ እዩ ከም ሓቂ ዝወስዶ ማለት እዩ እዚ ከዓ እቲ ናይ ኒውሮሎጂካል ኢፌክት ናቱ ሶሻል ሚድያ ሕጂ ብጣዕሚ ዓቢ ተራ እዩ ተፃዊቱ ማለት እዩ ዋና እውን እንፃዋ ሶሻል ሚድያ ብጣዕሚ ዓቢ ተራ እዩ ተፃዊቱ ምክንያቱ ነቲ ናትካ ዶፓሚን ሌቨል ሃይ ዝገብር ኣብቲ ሶሻል ሚድያ ነዚ ብሙሉ ዝገብራ ኤኒዌይስ እተን ናይ ሚድያ ትካላት እየን እተን ዝዓበያ ኣፅዋር ናይ 21 ክፍለ ዘበን ኢለ ጠቒሰን ዘለኹ ብታ ሓፃር ፅሕፍቲ ማለት እዩ እሰነን ናይ ሶሻል ሚድያ ትካላት ሕጂ ወዲ ሰብሲ ነፍሲ ወከፍ ሰብ ኣብ ኢዱ ኮርፖሬሽን ናይ ሚድያ ኣለዎ እዚያስ ኮርፖሬሽን ናይ ሚድያ I don't need CNN, I don't need Al Jazeera, I don't need anything. እዚያስ ሃላትና ኣነ just live ክፍታ ቢለ I can sell
بمولو حسابي نعلم شيء تخيل مالتي طعيوخن حمومخن whatever يقدسوني الجوريزم تراي كم ذا attention زركب تراي خون مالت سلازي اتي decentralized مخانو صبو እኳ እንተኾነ እቲ ዝርጉሕ ምዝርግሑ ካፕተን ኮርፖሬሽናት ወፅዩ እቲ ናይ ሜድያ ሓይሊ ናብ ነፍስ ወከፍ ሰብ ከምኡ ሓይሊ ናይ ሜድያ ሓይሊ ከም ዝህልዎ ዝገብር ጽቡቕ እኳ እንተኾነ ነቶም ድምጾም ከስምዑ ዘለዎም ድምጾም ንኸስምዑ ጽቡቕ እኳ እንተኾነ ናቱ አሉታዊ ዝኾነ ጉዳት ካሎ እቲ አሉታዊ ጉዳት ካ እዚ ንሪኦ ዘለና እዩ ጥዑይን ዘይጥዑይን ብሙሉ ሙሉ መዓልቲ ኮንሲም ክትገብሮ ትውዕል ማለት እዩ تم زي فلاتات جن كأني فلوتات نتوم فلوتات exactly نتوم فلوتات سبات بقى إذا powers لستوهابهم social media إذا حيلي زهيبهم corporate زخون حيلي ناي media corporations أبيدهم هيبوهم الله مالتي just كفتابيل كاترة مالتي one click رح يقال لها خاب دمس خاص حنت click رح يقال لها مول عالم مالتي الجنة زيهم كما عينت حيلي هيبوهم مالتي بمن صاروخا እቶም ፈላጣት ካ ነዚ ፓወር ዝጥቀሙሉ ይግባኦም ያ ክትጥቀሙሉ ይግባኦም ግን ትሳቶም ዘቅርብዎ መደብ እቲ አልጎሪዝም ንባዕሉ ፋይናሊ ኣብ ዓለም እቲ ዝኸፈ ዲክታተር ዝኸውን አልጎሪዝም እዩ አልጎሪዝም እቲ ዝኸፈ ዲክታተር ዝኸውን እሱ እዩ ፋይናል ናው ኢና ንኸይድ ዘለና I don't know age of እንታይ ክንብሎ ኢና ሞ በቃ ብጣዕሚ ከቢድ ዝኾነ አልጎሪዝም አልጎሪዝም ቀጻዒ ዝኸፈ ዲክታተር ኣብ ዓለም እሱ እዩ ምክንያቱ ኮንተንት አልጎሪዝም ብዙሕ ዘይፈትዎ ኮንተንት ሞ ኣብ ሶሻል ሚዲያ ፖስት ግበር አልጎሪዝም በዓል ናብ 10 ሰባ ይብጽሖኒ አልጎሪዝም ንኣብነት ቲክቶክ ብዛዕባ ቲክቶክ ስሚዩ ኢለዚ ኣብ ቲክቶክ ቪድዮ ሰሪሐ ነይረ ሓደ ግዜ ቪድዮታተይ ቅድሚኡ ኣብ ቲክቶክ ለሰ 10 ገለ ሽሕ ዝረአ ዝነበረ ልክዕ አልጎሪዝም ፈሊጥዎ ማለት እንዲ ነታ ቲክቶክ ስሚዩ ትብል ናቱ አንጻር ናይ ቲክቶክ አልጎሪዝም ይዛረብ ስለዘሎ ሞ ናቶም ፕላትፎርም ስለዝኾነ ረዮ ሕጂ ዲክታተርሺፕ ናይ አልጎሪዝም ረዮ ብድሕሪ ቪድዮ 500 ሰብ ከማን ዘይርዮ ኮይኑ ኢማጂን አልጎሪዝም ከመይ ገይሩ ፓኒሽ ገይሩ ንሎ ረዮ ከመይ ገይሩ ቀጽዕን ንሎ ናይ ብድሕሪኡ በቃ ብድሕሪኡ ናተይ ቲክቶክ ቶታሊ ክሳብ ሕጂ ናብቲ ንቡር ኦዲየንስ ታርጌት ከማን አይበጽሕን ዘሎ ማለት እዩ the same is true for Facebook the same is true on YouTube قالك بمولو مالتي حاجه الجوريزم ناس بخمه يفولطو له صبقون حماقن كتبلن تخيلي اي فولطوني جست انت يزقبر تزلع على لايكن تزلع على رياكشن زرخبه نوعو كم حدا موكس وسيدو كومون نزخونه ነገር ሞር ስታይ ገብሮ ኮሙን ዘይኮነ ነገር ካ ይቆጽዖ ማለት እዩ ሕጅዋላት አልጎሪዝም ይጸረ ሓቃውነትን ጸረ ክስታይን ዝኸውን ዘሎ ጸረ ፈላጣትን ዝኸውን ዘሎ ማለት እዩ ኤግዛክትሊ ያ ምክንያቱ አቴንሽን ይዘል አልጎሪዝም ሶሻል ሚዲያ ስናይ ብዛዕባ ፍላጣትን ገለ ብዛዕባ ፍሉጣት እዩ ከመይ ስኻሲ 24 ሰዓት አው ተገቲርካ ትውዕል ዳምበር አው ተገቲርካ ትፈልጥ ኣለኻ ዶ ኣይትፈልጥንሲ ቢዝነሱ ይኮነን ማለት እዩ ንዓኸንተ 24 ሰዓት ገቲርካ ግን ዝተፈላለዩ ፕሮዳክትስ አድቨርታይዝ ዝገብሩ ኣለኻው ክትሪዮ ኢኻ ክትገዝእ ኢኻ ካብቲ አድቨርታይዝ ማለት ስለዚህ እታ ቢዝነስ ዲል ትግበር ኣለኻ ማለት እዩ ተረዳእትካ ኣላታ ያ مو بزي ناتنا منسي ناتنا حزبي تا امرنا تا ملختي بتاع عبايه اب كن فلوتات زفلطون فلاتات سبات مسمع مكتتال كم زحيش يوتنات كملختي ግን ካ ሶማ ይኮን ዝስምዑ ዘሎ ዝዛረቡ ዘሎ ገለ እሞ ካብናትካ ትዕዝብቲ ካብናትካ ተመክሮ ጽኒሕና ናትካ ስራሕ ክናትዩና تايدا أي كم مفتاحنا عخز مزكبة مرخة. Exactly. صبو. قدامي مفتاحي اتشجر كم سشجر كام فلاتي. نتشجر زي مخحد مالتي. اجي سبات نزنو بلوزلنا مس سمعوسي كخدوي بلو مالتي. اي بحكي اب غزانا زلو شجر مخانو فليطنا نتشجر كم زتشجرنا نحقس بقى لعل سمعت فاكس دون كير اباوت يور فيلين مش بالبين شابيرو حقتات بزعبا سمعت كاي قدسومني حقي مالتي بزعبا سمعتات قال انا حقي تي حقي 2+4 لكاسي نو انا 5 خونز ازل قال ايتبلني خنو كوميت حقي تقبلو فتو ايسو قال ناتكا قداي ስለዚህ እቲ ሽግር ከም ዘሎ ምፍላጥ ማለት እዩ ኦኬ ብድሕሪኡ ሽግር ክትብከለ ሓገዝ ከቅርብ ንዘርዝሮ
انت عن اوا الشجر تاعنا እቲ الشجر ሽግር ደኣ ንሕና ብጣዕሚ ንውሉፋት ንፈላጣት ሰባት ተወሊፍና ኣለና ንፍሉጣት ሰባት ተወሊፍና ኣለና ንፍሉጣት ሰባት ብጣዕሚ ተወሊፍና ኣለና ንፍሉጣት ግን ትሕተ ብቕዓት ሜሪቶክራቲክ ዘይኮኑ ትሕተ ብቕዓት ንዖም ዝተወሊፍና ኣለና ማለት እዩ እዚኦም ኣብ ፖለቲካ ጥራይ ኣይኮኑን ሞስሊ ሰብ ሕጂ ፖለቲሳይዝ ዝገብሮ ዝኾነ ዝተዛረብካዮ ነገር በቃ እቲ ናይ ፖላራይዜሽን ስለ ዘሎ ክልተ ወገን ገለ ፖለቲሳይዝ ዝገብሮ ነው ኣብ ማሕበራዊ ህይወት ቸግበር ንመን ኢኻ ትሰማዕ ኣብ ማሕበራዊ ህይወት መን እዮም ብዛዕባ ሓዳርካ ምኽሪ ዝቡኻ ዘሎ ብዛዕባ እቲ ቅዱስ ሓዳርካ መን እዮም ብዛዕባ ፋይናንስካ ብዛዕባ ቁጠባኻን ፋይናንስካን ምኽሪ ዝቡኻ ዘሎ ካብ መን ትሰማዕ ኣለኻ ካብ ፈላጥ ዶ ካብ ፍሉጥ መን እዮም ብዛዕባ ሃይማኖትካ ምኽሪ ዝቡኻ ዘሎ ፍሉጣት ድዮም ፈላጣት መን እዮም ብዛዕባ ደቅኻ ኣተዓባብያ ደቅኻ ምኽሪ ዝቡኻ ዘሎ ፍሉጣት ድዮም ፈላጣት መጻኢኻ እዩ ቁርብ ክትፈርሕ ግባእካ እዩ ጥንቀቕ ግባእካ እዩ ናትካ ማለት እዩ ማይክሮ ሌቨል ለውጢ ኩሉ ግዜ ብዛዕባ ጥሪልካ ብዛዕባ ሃገር ገለ ይኮነን ብዛዕባ ስድራ ቤትካ ብዛዕባኻ ገለ እዩ መቸም ሓደ ሰብ ንነብሱ ንገዛእ ርእሱ ከይለውጥ ንዓለም ክልውጥ ንሃገር ክልውጥ ኣይክእልኒ ማለት እዩ ንመን ኢኻ ትሰምዕ ዘለኻ ብዛዕባ ገንዘብ ንመን ኢኻ ትሰምዕ ዘለኻ ብዛዕባ ቴክኖሎጂ ንመን ትሰምዕ ኣለኻ እስካ ኣኼባ ግበር ምስ ነብስኻ ኣኼባ ግበር ያ كمي غير ما يدليهم سامي توم ساميل توم فلاتاتن توم فلاتاتن كمي غير يفلاليهم توم فلاتات زفلتو خينا من زمز زلو حساب كم زلوم فلتات كم زلوم زكافلو نجر كم زلو نتسمعيهم كخم زحليلو خم زخبرو صبقو خم زدليو كوينا مم زقربو زلو سلازي فلتو يلو يحسب الله توم فلاتات كا بتحدو جنالو حج كمي غير يفلايهم ማለት ሲቪ ድኽሪ ዘለዎ ፕሮፋይል ድኽሪ ዘለዎ ካሓቶም ዲ ዘለዎ ዝተማሃሩሉ ድሕረ ባይታ ክምርምር ዘለዎ ከመይ ገይሩ ይፍለጦም ቶም ፈላጣትን ቶም ፍሉጣትን ከመይ ገይሩ ይፍለዮም ጽቡቕ ሕቶ እዩ ከመይ ገይሩ ይፍለዮም ሕብረተሰብና ሓደ ግን ያ ለባሚ ክትብሎ ትኽእል ኢኻ ምናልባሽ ወንገሊኡ ተወሊፉ እንዳፈለጠውን ክኸውን ክኽእልኒ እንዳፈለጠ ክኸውን ክኽእል እዩ ከምዚ ዓሻ ገለ ሕብረተሰብ ኣይኮነን to some extent ጎራሒ ይፈልጥ እዩ ገለገለ ስልጣነ ዝነበሮ ኢኻ ማለት እዩ ክሳዕ ክንዱ ምፍላጡ ሸጊርዎ እንተደኣ ኮይኑ ብፍሪኦም የለልዮም ብፍሪኦም ንሰብ ፍሪኦ ኢኻ ተለልዮ ብፍሪኦም የለልዮም ነቶም ፍሉጣት ሰባትን ነቶም ፈላጣት ሰባትን ይረኣዮም እንታይ ኣበርክቶም እንታይ ዓይነት ደረጃ በፂሖም እንታይ ዓይነት ትምህርቲ ፍልጠት ሞያ ኣለዎም ስድራ ቤት ኣለዎም ዶ ፋሚሊ ቢልድ ገብሩ ዶ እንታዮም ኩሉ ነገር ቸክ ግበሮ ማለት እዩ ሓደ ስድራ ቤት ዘይብሉ ሰብ እንተዳ መፅኡ ንዓኻ ብዛዕባ ስድራ ቤት ዝመኽረካ ሃልዩ ኮይኑ እሱ ሃኒፁ ድዩ ንመጀመርያ ብፍሪኡ ኣለልዮ ማለት እዩ ኦኬ ብፍሪኦም ክተለልዮም ትኽእል ኢኻ ማለት እዩ እንተዳ ናይ ብሓቂ ትፈልጦም ሃሊኻ ኾንካ ንኽልቲኦም ትፈልጦም እንተዳ ሃሊኻ ኾንካ ግን እንዳፈለጥካ ኢኻ ኹም ትገብር ዘለኻ ስለዚ ጾም ሙጻም ከድልየካ ይናዓኻ ማለት እዩ እንዳፈለጥካ ሜቢ ተወሊፍካ ክትከውን ትኽእል ኢኻ ገለ ክትከውን ትኽእል ኢኻ ስለዚ ጾም ሙጻም ጽቡቕ እዩ ጾም ማለት እዩ ካብቶም ፈላጣት ሰባት ጾም ያ ተኣለኻቦም ሶሻል ሚድያ ዕፅዎ ገለ የእምሮኻ ናብ ንቡር ክምለስ እዩ ሓድሽ ቁኖ ሓድሽ ሪዋይሪንግ ከም ዝምስርት ገብሮ ትኽእል ኢኻ ባዮሎጂካል ፋክት ማለት እዩ ጀስት ሓደ ግዜ ሓንጎልካ ሳንጻርካ ይሰርሕ ሓንጎልካስ ንዓኻስ ከምዚ ከታለካ ይነብር ማለት እዩ ብሰንክቲ ዝመገብካዮ ነቲ ዝመገብካዮ ከም ሓቂ ገይሩ ወሲዱ ኦኬ መግብካዮ ኣለኻ ምሽ ንዑ አንለርን ግበሮ ንዑሲ ከም እንደገናስ ካብኡስ በቃ እቲ ወሲድካዮ ዘለኻ ፍልጠሲ ኢለዮ መጀመርያ ንሓድሽ ዘርኢ ክትዳለዎ ማለት እዩ ስለዚ እንተዳ ብፍሬም ኣለልዮም ተዘይኮይንኻ ብጾም ክትክእል ኣለካ ማለት ያ እንተዳ ፈሊጥካ እዝን ከሎ ፈሊጥካ እንተዳ ሓቃውያን እምበር ማሕበራውያን እምበር ሓቃውያን ክንከውን ኣይንደልኒና ትብል እንተዳ ሃሊኻ ኾንካ ግን ያ እታ ታይታኒክ ሲቪላይዜሽን ናትና መወዳእቱ ከይዳ ክትራጸም እያ ማለት እዩ ቢካዝ ሲቪላይዜሽንስ ይፈርሱ እዮም ማለት እዩ ይፈርሱ እዮም ከምዚ ሳክት ንጾታ ይኮንና ንዛረብ ዘለና ይፈርሱ እዮም ባይዞ ትፈርስ በቃ ቶታል ዘይ ነበርካ ማለት ኣብቲ ናትና ሕብረተሰብና ኣብቲ ከባቢኡን ዝነበረ ስልጣነኸ ነይሩ ጥራሕና ንሰምዕ እምበር ተጸኒዑ ካበይ ናበይ ነይሩ እንታይ ሓይሊ ነይሩ ወገለ ብዙሕ ዝርዝር እውን የብልናን ሓበሬታ ከም ዝነበረ ንንየተሉ ኢና ንምክሓል ግን ጭቡጥ የብልናን
بزي كاس صحفات لما استرفت صحفات سي نايت سلت أنا رزنت نايت سلت أنا تقمي نايت سلت أنا انتي نتسي كنتي أخل حبريتاي بدنان أزون أكل نايتي تمرميرو مهرات مرميروم كم تقولنا زوج أمي قلت فلتات وتنفلتات تام زوج زلوا كم زو كينا نيرنا كم زو كينير حزبنا كم زو كينير حزبنا أم زولنا زلوا عمق زبال حبريتها كان يبني اللون وين ركب يلنا حجي مثلا عمت نيركا مالت انتي مالتي حجي مالتي انتي مالتي محجي انتي مالتي حجمو يلا خنكو حجانا السو كمنيات كتقملو تخيلي خا هو حجي يلا خا تايم مو قبل لك نيات مقبي خنا كادي نيات ما نيات خنا كادي نيات كلام كلام بتاع صبوي كمي يا سلامتاي برا كمي سلامتاي نيات بتاع صبوي مخنياتو حدا نيات زلو سبن حدا نيات زيبلو سبن كقالوسن كلو ناي مقالسيوم وني استفالالي درجه حيلي يزولو مالتي اجي انتي مالته لسي نحنا سلطانه نيرناي اوف كورس سلطانه نيرناي نحنا سيفيلايزيشن نيرناي تي صحفات اثرات لنا اركيولوجيكال اثر لنا قال كله على ادليس كله اخصوم قال زبملو زي مدر حبشا قال نيرو يسلطانه مالتي زي ولا اركيولوجيكالي بروف غيرنا انا اوف كورس بزعبو بزح كنصحف نيرنا بزح ጭብጥታት قال تي نزمزلو جنريشن ميلينيال جنزي قال خنبلهم يقبانا يا يقبرناين كنكون نخيلنا التنيات جن بتعمى قداسي مغنياتو التنيات يخاب كالوت حزبتات كفليكا حق تراي يخون تنيات ناي حسوت نيات تراي ايخون حق خونه نيات انت دا خوينو كاب كالوت حزبتات زفليكا سي سغاسي ابز عالم 8.5 بليون سبات አለው مزوم 8.5 بليون وددر አለካ كم سب كم ولك سب كم ششاي وددر አለካ كم ኤርትራውያን ኮንካ وددر አለካ ስለዚህ ከም ሓደ ሃገር ኮንካ ክትወዳደር እንተ ደኣ ኮንካ you have to create ከምዚ pride ክትፈጥር ክትክእል ኣለካ ንያት ሓቂ ግን ክኾን ኣሎ ሓቃዊ ዝኾነ ንያት ክኾን ኣሎ ትንያት ምስ ፈጠርካ ኢኻ ኦኬ እስኻ ኮ ኣቦታትካ ከምዝን እዮም ክብሎን ከለኹ ሓደ ውላደይ ሸውዓነ እሱ ኦኬ ኣቦታተይ ከምዝን ስለ ዝኾኑ ጀጋኑ ስለ ዝኾኑ ኣነ ኸ ጅግና ክኸውን ኣለኒ ኢሉ እዩ በትንያት እዩ ዝቃለስ ሰብስብ መንፈሱ እዩ ነቲ ስጋዊ ኣካሉ ሰሪዑ ኣብ ናይ ዓለም ገለገለ عوت زخيل مالتي امبر فيزيكالي ايكونن اتنيات يوتي سبيريت بقى منفس مفتري يكون كمالتي هو ابزميت عمت نحرينا يقول نابنت كابشان شاتيميتن طرح نهر حاسبنا يو كاب نيتلان مغزات نهر حاسبنا يو حساب حجي توم بوتاتات تمامان تم صحفات كم زنبرو ممزلو مالت ديتيل رقيقو تمرميرو استوهبنا بزح ايكونن زلو حجي السو طرح حجيزو نادي موني تنيات حجيزو نادي حبرتسبنا حزبنا نفسنا خنلوت سيدرخي تفطيرو دي حرا يالون بلا لنا نيرونا نبلا لنا كساب حج دا مونت خوين درخي زي فطره كساب حج دا مونت خوينا ابزي عينت تحط من نوابرو تحط ناي قطبا من نوابرو تحط ناي نقحت من نوابرو نركب لنا زي حجزنا نيرو انت زخون سي نالبات بحج حجزنا يخيل يخون كتب لنا ندخل تخون كساب حج حجيزو نادي كساب حج سي كنمتاي تراي تصاويتو تزنبره تاريخنا عنا يا صبو مصاوت نايتوم فلوطات دو ايكونن غيرونا نعنا كمز نيرنا اوكي نيرنا سو انتاي محج ابيلنا حجي زبل حتى مسرته حتى سي ولا ننسومون كملسو ولا تسبون كملسو دو ايكونن زغبو يا قطبا بسلام دي زهنص بلصغنا بسلام يزهنص اب كينات ايكونن بلصغنا قطبا بروسبر مخان ويكا خمزي مبلصق اب سلامي مالتي هو بلصق مخان حجسي ملسيل كاموتي ايست افريكا ذكرو كاب شحنا 400 شحنا 500 عام تمرت كسا حجسي كاب كينات عريفو ريخا يتفلت نيفر يعرفن بتعمي يعرفن نحنا سي زحلف 600 عامت سي اب كينات اينا نيرنا بمولو سامي رغبتنا قبل اللي مالسي علم بملئتها اب كويناتن ورخويناتن دوكوناتن تنبر كاب كوينات كوكا ود سبر حقوق يفلطني اب كلن هاجرات اسرائيل نبعلا اب كوينات يازلا وياب كوينات حليفاتو زي 56 عامات اي عرفتن تي سباو مسل قديفنا تبلصقنا كن مداركتي يبلون حجي اب كوينات راح سلازلنا وي سلام سلازيل راح كن بلصق عين خئلن الكا مئمان نبعلو نتي حزبي قداي تقبرو دو يلخان نتمنسي قداي تقبرو دو يلخان نتبي ايوا اجي كملا الكا ايوا حبرتسبات حجي نناتهم تايم لاين يزولو نناتهم ناي غزي مقان الله نابنت
نزناتنا سلطانه حفا بيلكا مسناي روما سلطانه توادادرو يتخيلني خا ولا كم سلطانه ون كام مجمريا ببينو عينت درجه زنبرو سلطاني ولا مس هند بت حفا بيلكا نعنا مس اسرا حدن كفل زبن معراويان بصيحمو زلو توادادرو يتخيلني خا لك كمتي نفس وكف سب ككمتي اوالال دون اتعابيون ناتو تايم فريم زلو ترامب اوبامانسي كلتيوم ترامب ودربع 4 اوباما ودربع 4 بريزيدنت سلو زغونه ترامب قاود 7 كلتن بريزيدنت سلو زغونه سي ترامب حماقي اوباما نفع ايتبلني خا كله نناتو مقانا كايدا الله اب هيوت اتناتنا سلطانه خا ولا كوا سلطانه هالونا دا انبلمبر اب غزيو مسبع البرجان كالوتن سلطانتات يبل نيرو ينغاغد نيرو صبو سلطانه نيرو يا بدحريو جن اذا حلفه 600 عامت او نحناس كودقنا زخاله ناتنا دخمت اينبرن كهنه زنبرو ነገር አይነበሮን አይኮንኩን ዝብለካ ዘሎ ግን ኣብዛ ሓለፈ 600 ዓመት ኣብ ዓለም ሰላም አይነበር ካን ማለት 200 ዓመት ኣብ ዓለም ሰላም ዝነበሩ ሰባት ከምዚ ናይ 10,000 ዓመት ፍልልዮም ዝፈጥሩልካ ሕጂ እንታይ ከረዳእካ ደልየ መስልካ እቲ ግዜ በበይን እዩ ንኣብነት ኣብ ሰዓት እዚ ኣብ 2024 AI زي مفلات مالتي كمزي كاب عالم سعامت قليكم كان ترحق كاب عالم سي 100 عامت قلي اخا ترحق بتصرح وسرح مالتي حجي زوم ابز حالف خلته 100 عامت راي سلام زروخو بحبرت سبات نعنا انصيفوم لنا زلو ناي سلط انا فللي بخلته 100 عامت راي زعقنا يكون مخنيات وهلول ناي بزوح تمكروتات طببات اتي اندسترياونت مصيو اتي اندسترياونت سي ناي شحات عامتات تمكرو طببناتنا اندي ناب انجين قيرنا ناب كال قيرنا بجزية رئيس أين عقول نخبل كايلة نحنا ناتنا مقانا كايدا زنبرنا قالينا of course عدل كنجبرنيرنا جن قداين خنكوني ليكم كنكم زبل زلخو تهونه قطبا جن سلام خنا هنص إليكم الزارب زلخو مخنيات قطبا بسلام يزهنص يا تسوم بس يحمو زلو بزقله لا نوصدو نخلني لحج بزقله حج خنلقحون خيلنا نايس يا هاجرات بقلل بزقله خاطو خيل كو يحج كندت السوم حلفوا 300 عامت زحلف يبلنان تستقبر مصنعتي نابخا وسيتكا ترجمكا حزبخا خمهارلو مغبار تزقله لي نعنا خما نقللنا نحرداني بزقبا تسريحلو مالتي تم منغست تزلو منغست ديو تهزب بعلو ديو تم مرات اكالات بعلو ديو ابزهلو هاليو قدنا ياخونا بإرترا خهلو اسرائيل وانا دوم كاب اسرائيل وصايم هني صما رجعني تم مرات كا نتي نايزن نايز معرب على معبالين AI بولو خالي بولو بزقلطفنا بحزب خسرو صوخو اليوم ب10 عامت ياخلك خوني ب10 عامت ياخلك خوني تهزبس بزقبا كمهارو بزقبا كفلطو مالتي حجي نحنا 200 عامت حليفو منا لو مالت بتحد وجن دحريت لنا مالت هيكونن حجيزو منا ونا لو نسوم نابو تحسي بزح من قد خفيتو منا لو جن تمن سينعو قروب ديو تهزب نعو قروب ديو تمزلو حلفتي نايتي منغستي نازي قروبات ديو شوهاتهم سي كفود ديو كدفو دحان كالي توم مهراتن توم منسياتن سي نازي سي شوهاتهم كفود ديو سخاكو 300 عامت هاي دخم كان 5 عامت هاي دخم كان ناز نقر نخت بصح 300 عامت زدخمو اب 5 عامت كان ناز نقر تبصح زلخ حكي سلازي اتمنى سيكن شوهات هالو ديو نتم زفولطو كسمعهم فقادنيا ديو نبتا بوينت خنملسينا نتوم اللوط يسمعهم زلو تمز فلوطو خا كمي غيروم فتوات كمي غيروم تفتوتي كمي غيروم تبهاكتي كوينا مينورو دام زحاسب زلو خم نعزبو زلنا امبر نتي حزب نبار فلطت كسنقو نبار فلطت كنغرو نري لنا حجماليسنا بحدا قادو نودق يلنا نودق لنا سنديمو كيدتيكو اب حدغا سلنودق زلنا سي تكيدت كنعري لنا حساب نحساب نوهاب لنا بحنت بودكاست بحد سب بحنت معالتي بعامت قال زعر نغرات كيكون كيدتي بروغريسيفي بقى كيدتي እንዳወስخካ እንዳመላእኻ ኢኻ ትኸይድ ማለት እዩ ከምኡ እንዳበልካ ኢኻ ትኸይድ ሶ ንዑ ዝኸውን ሓደ ሓሳብ ከዓ ንህብ ኣለና ሕጂ ነቶም ፍሉጣት ክንስዕ ነቶም ፈላጣት ክንስዕብ ኣለና ናትና ኣብ ማሕበራዊ እምነትና ብቁዕነት ወይ ከዓ ሜሪቶክራሲ ከም ማእከላይ ዓንዲ ወሲድና كنبر كنكيل علينا مس عالم تدا خنعوت كوينا مش عد خادو ولا اوراجا خاغله اتي ميريتوكراسي ات بقعت بقعنت
ሓደ ሰብሲ ብቑዕ እንተ ደኣ ኮይኑ ብቑዕ whatever ካብ ዝኾነ ይፈጠር ብቑዕ ብቕዓት ኣይሕሱኒ ብቕዓት ኣይክሓድኒ ማለት እዩ ብቕዓት ከይክሓድና ክንከይድ ኢና ኢልናስ ኢንላይትን ንገብሮ ኣለና ማለት እዩ በቃ ንቃለስ ኣለና ከምኡ ምቅላስ እዩ ስኻ ትቃለስ የማን ዘለኻ ትቃለስ ፀጋም ዘለዎ ቃለሱ እንዳተቃለስካ ትኸይድ ማለት እዩ ከምኡ እቲ ኪደስ ከምዚ በሓደ ለይቶ ወይ በሓደ መዓልቲ ወይ በሓንቲ ፖድካስት ዝዕረ ነገር የለን ግን ብቕዓት ከም ማሕበራዊ ከም ማእከላይ ማሕበራዊ ዓንድናትና ጌርና ክንወስዶ ክንክእል ኣለና ብቕዓት እቶም ፈላጣት ንብሎም ዘለና ከማ ናይ ብሓቂ ብቕዓት ማለት እዩ ንዕኦም ማለት እዩ ንዕኦም ሲ በቃ ሓላፍነት ኣለና ቮት ኣለና ድምጽ ኣለና ኣብ ቅድሚት ትምጹ ብለካ ኖ ስኻን ባዕልኻ ቮት ኣለካ ሓደ ቮት ኣለካ ትናትካ ቮት ኣበይ ኢኻ ትወስዶ ዘለኻ ኣብቶም ፍሉጣት ድዩ ዋላስ ኣብቶም ፈላጣት ዘይመጹ ዘለዉ ብለካ ዝኾነ ሰብ ያ ኦኬ ስኻውን ናትካ ጉድለት ኣለካ እቲ ቮት ናትካ ሳበይ ኢኻ ትወስዶ ዘለኻ ኣብነት ዛናተይ ናትካን ፖድካስት ሲ እዛ ንገብራ ዘለና ቪድዮ ኢንተርቪው ሲ ርግፀኛ ያነ ሜቢ ተሰሚዖም ማስ ሽሕሰብ ገለዮም ክሰምዕዋ ልዕልዩ ሳይሰምዓኒ ሰብ ማለት እዩ ኣብ ኤርትራ እቲ ዝዓበ ኦዲየንስ ናትና እሞ እሱ ተሰሚዕዎ እሱ ኣኽለና እዩ ኣብ ደገ ዘሎ ብዙሕ ኣይኮን ከም ዝብልካ ሓቂኻ ኢኻ ያ ስለዚ ሲ ድምፁ ኣለዎ ነፍሲ ወከፍ ሰብሲ ድምፁ ኣለዎ ነቲ ድምፁስ ሓላፍነት ክወስደሉ ይኽእል ኣሎ ቮት ኣለዎ ናይ ኩልኻ ቮት ተደሚሩ እቲ ሲቪላይዜሽን ከበርኾ ዝኽእል ማለት እዩ ንሕና እውን ስኻ እውን ኣዝዮም ፈላጣት ምሁራት ሰባት ተምፅእ ኢኻ ንስኩም ክትቅፅሉ ኣለዉ ክላበወካ ደሊ መሪፅካ ተምፅእ ምዃንካ ገለ ርኢ ኣለኹ ኣነ እውን ከምኡ እየ ዝደሊ ከምኡ እየ ዝፍትን እቶም ንዕድመኩም ብሕጂ ንዕድመኩም ከዓ ፍቓደኛታት ኮንኩም ክትመፁ ከዓ ብትሕትና ንልምን ኣለና ማለት እዩ እስከ ብዛዕባ ስራሕካ ንእሽተይ ነገረኒ እሞኒ ናብ ናይ መጨረሻ ናብ ገዝና ንኸይድ ኣለና ሕጂ እሺ ያ ብዛዕባ ስርሐይ ኣነ ሰለስተ መፅሓፍቲ ኣበርኪተ ኣለኹ እዚኣታ ዘመን ቴክኖሎጂ ዝብል ሌተስት መፅሓፍ እያ ብዛዕባ ኤኣይ ብዛዕባ ቴክኖሎጂ ከመይ ኢሉ ቴክኖሎጂ ንስልጣነ ደቂ ሰባት እንዳቀየሮ ከይዱ ዝተፈላለዩ ዓይነት ምህዞታት ካብ ሓዊ ጀሚርካ ካብቲ ሓደ ካብቶም ዝበለፁ ርክበታትና ካብኡ ጀሚርካ ክሳብ ኣርቲፊሻል ኢንተሊጀንስ ሕጂ ሲሊኮን ቤዝድ ዝኾነ ላይፍ ፎርም መፅኡ ዘሎ ብዓለም ብዛዕባኡ ትገልፅ እያ ማለት እዩ ካልአይቲ እዚኣ ብዛዕባ ቢትኮይን ትገልጽ መጽሓፍ እያ ቢትኮይን ብሎክቼን ማለት እዩ ቢትኮይን ከዓ በቃ ንዓለም እቲ ገንዘባዊ ስርዓት ናይ ዓለም ዝቕይር ዘሎ ቴክኖሎጂ ማለት እዩ ቅድሚ 10 ዓመት ክንፈልጦ ዝግባአና ቴክኖሎጂ ግን ኣይፈለጥናዮ ሕጂ ክንፈልጦ ክንክእል ኣለና ማለት እዩ ሕጂ ተዘይፈሊጥናዮ ሲ ድሕሪ 10 ዓመት ከምኡ ዋጋ እንዳኸፈልካ ኩሉ ግዜ እስኻ ማዕረቲ ኣብ ዓለም ከመይ እዩ ከምታ ትግባአካ ንነገራት ሲ ኣብቲ ዝግባአካ ግዜ ወይ ከዓ ኣብቲ ናይ ደረጃ ንቕሓትካ ዝበፅሖ ግዜ ኢኻ ትፈልጦም ማለት እዩ ሜቢ ደረጃ ንቕሓትካ ትሑት እንተደኣ ኮይኑ ድሕሪ 100 ዓመት ክትፈልጦ ትኽእል ኢኻ ንሓደ ቅድሚ 100 ዓመት ስለዚ ደረጃ ንቕሓትካ ክትበርኽ ከዓ ተንብብ ክእል ኣለካ ማለት እዩ እዚኣ ኻ ጎደና አንተርፕረነር ብዮሃንስ ሞጎስን ሳሙኤል ዕቁባይን ዝተጻሕፈት መጽሓፍቲ ብዛዕባ አንተርፕረነርሺፕ ቢዝነስ ዝተፈላለዩ ዓበይቲ ስታርትኣፕስ ኣብ ዓለም ከመይ ኢሎም እዮም ተዓዊቶም ከም በዓል ኣፕል ተስላ ማይክሮሶፍት ፌስቡክ ገለገለ ብዛዕባኦም ትገልጽ ናይ ቢዝነስ ሓደ ሰብ ከቢዝነስ ክጅምር እንተደኣ ኮይኑ ከመይ ኢሉ ክጅምር ትገልጽ እያ ማለት እዩ ብተወሳኺ ኳንተም ኢንቨስትመንት ግሩፕ ኣለና ኳንተም አካደሚ ኣለና ማለት እዩ ኣብኡ ዝተፈላለዩ ናይ ኢንቨስትመንት ስልጠናታት ንሰልጥን ኢና ተወሳኺ እውን ኳንተም ፖድካስት ዝብል ከዓ ኣለና ማለት እዩ ነዞም ንብሎም ዘለና ፈላጣት እንዳምፃና ከባቢ 50 ዝኾኑ ኤፒሶድ በፂሕና ኣለና ንዕኦም ፕላትፎርም ቀሪብና ኣብ ዝተፈላለዩ ዓውድታት ከዓ እዚ ኣብኡ ከዓ ክስታይ ንገብር ማለት እዩ ኮንትሪቢዩት ንገብር ሰርቪስ ንገብር ማለት እዩ ከም ዝመስል ሓፈሻዊ ብጣዕሚ ፅቡቅ ዋ እቲ ዝለዓልናዮ ነጥቢ 4 ነጥቢ ጌርካ ተዓፅኡ ኣይኮነን ኣዝዩ ሰፊሕ እዩ ዓሚቕ እዩ ብዙሓት ሰባትን ክሳተፍ ዝኽእል ዛዕባ እዩ ናበቲ ገለ ኣንግላት ርኢናዮ ኣለና ካልኦት ሰባት ከዓ ክስዕብዎ ዝተፈላለየ ሓሳብ ከካፍሉ ከዓ ንፅበይና ማለት እዩ ኣነ ሕጂ ንመጀመርታ ግዜ ሰብስክራይብ ግበሩ ክብሎም እዮም ዝም ሰማዕቲ ኦኬ ቴንክ ዩ ሰብስክራይብ ግበሩ ገለ ኢለ የማይፈልጥኒ ወላ ብኤረና ወላ ናይ ሳሙኤል ከማን እንድሕር ሰብስክራይብ ጌርኩም እንድሕር ሼር ጌርኩምሞ ፅቡቅ እዩ ኢለ ይሓስብ ከምኡ ኢልና ይና ኣነ እንተወሓደ ኢለ ይፈልጥኒ ስለዚ ስለዝሃብካኒ ግዜ መብርሂ መረዳእታ ኣዝየ ምስግነካ ሳሙኤል ዕቁባይ ኣነ እውን ኣዝየ መስግን ጋዜጠኛ ሻይ ገብረሃንስ ከይረሳዕኩ ከለኹ ቅድሚ ሕጂ ኣነ ንስኻ ናብ ሱዳን ዝሰራሕናዮ ዶክሜንታሪ ኣይተፈነወን ዘሎ ኣብ ቀረባ ግዜ ክፍኖ እዩ
ስለዚ ዝኸበርኩም ተኸታተልቲ ሳሙኤል ቅድሚ ናብ ካናዳ ከይዱ ዝኽሉ ዝሰርሖ ዘሎ ስራሕ ምስርሑ መበገሲኡ እንታይ ነይሩ ሓደ ዶክመንታሪ ሰሪሐሉ ነይረ ክሳብ ሕጂ ኣይተፈነወን ብናተይ ድኽመት እዩ ግን ኣብ ቀረባ ግዜ ክፍኖ እዩ ካልኣይ ግዜ እውን ብዛዕባ እቲ ዝነበረ ኩነታት ክንዝክር ክንፍትን ኢና ስለዚ ርሑቕ ኣይኮነን እቲ መደብ ዘቕርበሉ እሞኒ ንሎሚ ግን ኣዝየ መስግነካ ኣነ እውን ኣዝየ መስግን ንዓኻን ተኸታተልትና ኣዝየ መስግን ሰላም ምሸት እሺ ሰሰናይ